ፍልፍል ቲቪ ሰላም ወሰናይ ኣብ ዝተፈላልየ ኩርናዓት ዓለም ብምዃን መደባት ፍልፍል ቲቪ ተካታተሉ ክቡራንን ከመይ ትኾና ንሎሙ እውን ከምቲ ልሙድ ዝተፈላልዩ መደባት ሒዝና መጺና ኣለና እቶም መደባት እንታይ ይመስሉ ሓቢርና ንከታተል ከምኡውን ደቅሪመይ እቶም ሳብስክራይብ ዘይሃሮምኩም ዘለኹም ሳብስክራይብ በምህራም ኣባላት ቤተሰብ ፍልፍል ቲቪ ክትኮኑ ብትሕትና ንዕድም ባርና ተዳልዩ ዘሎ መደብ ከብለኩም ደጊመ ሰናይ ምክትታል نموت كلبي زوقع يلن دل كارنيج منغستي إثيوبيا بتقاومو حزبهم كجاجون كلوو قنع فتحب كندي زقلشو إيرترا زبل ملك أسيو زقدمهم أبزقنيات زدما عصب كنوررينا طفانا إيرترا ختتكعنا يا زعينتو فخران رعدن اندحانا فتسا درسان هالفتا اندقاوحو نهزبي إثيوبيا يجنقو اللوو صقاتات مريت بحرن دسيتن ابزحو زعدلو حزب ኤርትራ ኣብ ታሪኹ ተወሪሩ እምበር ወሪሩ ዝብል ጽዩፍ ዛንታ የብሉን ሃገራዊ ታሪኹ ብዝሕብን መኸተ አንጻር ወራራትን መሳፍንትን አቢሲኒያ ገዛእቲ ኤውሮጳን ዝተነድቀዩ ዝሕፍር ናይ ወራርን ምስፍሕፋሕን ዛንታ አይርከቦን زيناتنا أين دلناتنا أين هبن فلوت متكليو أبهال حزب إيرترا زيناتكا ممناي فنفونيو نزيد شو أبهالي إيرتراويان نزيد صبوك جيرو زفلت معبالتات زوانا بعمقت زردا زمزازن أمرو زلو إيرتران إثيوبيا كتتك عيايلو كحسب أي كألن هلوات إثيوبيا زي فلت يلن بلتقنا بجزاء دخاماتو أبحث إرجزي عمرو كبكعيو مسؤول كت بلتقنا بإثيوبيا كخصت زغل سيناريوتات دما نايملا زوانا سكفتا مخانو أي طرفون أموخي إيرتران من يقتتكع مجم نموت كلبي زوقع يلن يبل دل كارنج تنكي ودكت سرعاتات إثيوبيا نطريو نحادا كفال حزبي زبعنا غيرو نخالقوت زغواني تصبي بوليتيكا حمام مسفحفحن كدمنان نحلتات قدام كمتي حدا لبام إثيوبياوي زبولو إثيوبيا تصلعي بلان تصلعي وشتاوي بوليتيكا أيو ازي اندخونه مرحتي إثيوبيا قتاليتهم إيرترا ختكون يمرصو قرم حريق قتالي نقفا برس زي كمزيلو اندهالو إثيوبيا كاب عالم اتازدخيت هاجر كبل فيجوال كابيتاليست اقالعو بقدمهم بلمانون بتكابون زنبرو منغستن حزبن ويلكي زي سمعو زي باللي كابزي بمقصالون منستر زينا زوصو غازيطاو مغلصي منغستي إيرترا إثيوبيا كينات نمولع رتعاوي نممسالون سبب هاسو تبل ابز حلف حيدت معالتات سرعات إثيوبيا ابصعق دبلوماساوي زمته تصميدو قني الله از زمته زي ناوانا صحفي حبرات هاجراتن حيالو مرحت هاجرن منغستاتن ملእኽቲ مسداد زتقالليو تحستو نايت ملእኽቲ نيرترا بترغاغامي متخطاخ تحست الاولونتن غزاتاوي حدنتن بحاسوت زتقنن زخصصنيو ازي مداناغر ملእኽቲ زي ياين اهغراوي محبرسب بمتلالنتين نوح اوان نغاريت كدسقلو زصنح اجندا خوينات دغف نمركاب زعلم مخانو نخلو برهيو جغرافسي بعلا هاريما بعلا تقوي كم زبهال لتحقي اب إثيوبيا سلطان حيزو زلو سلفي بلصقنا اب زحلفه كلتا عامتات بقالاتو انت تخايلو بحقاو منغدي ادلاي انت خوينو دما بحيلي ودبات إيرتران محز علم عنداري زي مخوني صعق مرزام زمتن تختاخوي تكباراتن ككايد صنيحيو اذا سرعات زي كينو قالات بمخادون اب عدقي اطوارن قلب زيبلو ان عابي تكباراتن تصميدو حقيو ازي تختاخوي تكبارات زي لؤلاونتن غزاتاوي حدنت إيرترا كمون نزوباوي سلامن رغاتن كبيدني حدغا دول كوانت خونه
ኤርትራ ልዑል ነፍሰ ግትአት ክትክተልያ መሪፃ ቀዳማይ ሚኒስትር ኢትዮጵያ ናይ ኩናት አጀንዳ እውን ምስ አወጀን ተኾነ መንግስቲ ኤርትራ ብዕለት 16 ጥቅምቲ 2023 ኣብ ዘውፅኦ መግለፂ ነቲ ኩነታት በአርምሞ ብምግንዛብ ከም ወትሩ ኣብ ከምዚ ዝኣመሰለ ጎደናታትን ማዕድታት ከም ዘይዕደም እንዳረጋገፀ ንኹሎም ጉዱሳት ከይትንክዩ ምምሕፃኑ ዝዝከር እዩ መንግስቲ ኢትዮጵያ ሎሚ ነዚ ዘይስገር ጭብጥታት ፍሉጥ ፍጻሜታትን ብምጥምዛዝ ንኤርትራ ኣብ ገሰት ልኡላውነቱን ግዛታዊ ሓድነቱን ከሲሱ ኣሎ እዚ ዓይኒ ዘይብሉ መርመም ሓሶት እዩ ተኻታተልቲ ስርዓት ኢትዮጵያን አህጉራዊ ሕጊ ቻርተር ሕቡራት ሃገራት ብይን ኮሚሽን ዶብ ኤርትራን ኢትዮጵያን ብቆልዑ ግሂሶም ንኽልተ ዕቁር ዝኣክል ሰፊሕ ክፋል ልኡላዊ መሬት ኤርትራ ሒዞም ምጽንሖም ዝፍለጥ እዩ እዚ ዘይሕጋዊ ጎቦጣ ልኡላውነት መሬት ኤርትራ ብቐንዱን ትሕዝቱን ምኽንያት ናይቲ ብ9 ሐምለ 2018 ኣብ ኣስመራ ዝተኸተመ ኣዋጅ ሰላምን ምሕዝነትን ኤርትራን ኢትዮጵያን ደንጊ ተመዓራሪ እዩ ኤርትራ በቲ ዘይምኹኑ ምድንጓይ ኢትዮጵያ ድሕሪ ክልተ ዕቁድ ዝተቐበለቶ ውሳነ ብይን ኮሚሽን ዶብ ኤርትራን ኢትዮጵያን ብጽኑዕ ቀይርቲኣ ንምድምዳም እዚ ዘየድሊ ወጥሪ እዚ ስርዓት ኢትዮጵያ ልኡላዊ መሬትን ባሕራዊ ግዛኣትን ጎረቤት ሃገሩን ምግባጥ ካብ ዘለዎ ዘይሕጋውን እውጅን ጥሙሕ ዝምንጭ እዩ ሚኒስትር ዜና ኣስመራ 26 ሰናይ 2025 አንተ ኮቆብ ሰሜን ማዓረይ ርኢኻ ዘይትዝከብ ምቹቲ ሓገረይ እንታይ ክንኮነልኪ ትደሊ ንዓና ኣሚንኪ ደቂስኪ ህደሪ አንተ ኮቆብ ሰሜን ማዓረይ ርኢኻ ዘይትዝከብ ምቹቲ ሓገረይ እንታይ ክንኮነልኪ ትደሊ ንዓና ኣሚንኪ ደቂስኪ ህደሪ أسعب بيلون كبراتن كبرانن منيو نسلام بمزراق زخصاص ጨጉራፍሲ ባዕላ ሃሪማ ባዕላ ተእውዩ ነገሩ በሲራክ ክፍለ ከመይሲ አባይታ ዘሎ ጭቡጥ ምስን ርኢ ቀዳማይ አብዶብ ኤርትራን ኢትዮጵያን ኣብቲ ደማው ግእስ ተኻይዱሉ ከባቢታት በህዝባዊ ተበግሶ ጽምዶ ንፈለማ ግዜ ድሕሪ ልዕሊ ርብዕ ዘመን ህዝቢ ምስ ህዝቢ ተራኺቦም በሓባር ዝዝትይሉ ዝበልዕሉ ዝዛነየሉ ግዜ እዩ ዘሎ كفر على دسي لا زول دعهم قاعد دسي والفل مسجنا تراخينا تمسكن فتاري نقول تسناي حوات يا خبز زبلكم تراخي يعني انت بحرنا متينا مزحاوري لا تراخي من يوم ما زرت تراخي بس ما زرت تسمعيكم وي دسيلني اذا حقوس دسيلني مس ارترات اسمن معارن كنكون اسرائيل كده تصلي تمسكن دسيلنا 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 بتعم دسيلنا كم امانه وتحقوس بك انا بعت يمصلو بتعم انتكستاي كنا كمان انا كل سبي يقولوا ارتران تجارن حواتنا ارتران تجارن حواتنا بجاكم ما ينبع استخرجي اوي بجاكم ما ينبع استخرجي يا حوات بتعمي يدسبل بتعمي دسيلني انا اريكم كم زراخم مالتي سلام عليك سلام عليك سلام عليك سمراي سلام عليك سلام عليك سلام عليك عطش ولا رفيق تلقاي بلا مسافي كالعي بتي كالشنخ بزي عرفتين العلي كلت عمت بقداماي منستر زجمره منسترات مهورات زبالو مراخبي بوزهان إثيوبيا وي بسلام وي بحيلي لولاونت بحري إرترا خنغوبتينا قبلو نرأيولنا أبايتا مناورات كايدو تعذبنا سالساي كومد مانو بوزح عمتات بفلاي كابل صقنا سلطان كابز جبت اب كل قرنعات إثيوبيا ناي كركر زعينتو ازيو اعناوي وقئي كايدالو رابعي ኤርትራ ሉኡላዊ መሬት ስለዝመለሰት ውግእ ዘጽውዕ ምኽንያት የብላን ካቦ ሓሊፉ ካብዚ ዝተረመሰ ደቂቕ ፌደራል ስርዓት ኢትዮጵያ ስጋት ውግእ ስለዘይብላ ዝኾነ ይኹን ምንቅስቓስ ሰራዊት እውን ኣይገበረትን ንምንታይ ዳ እዚ ኩሉ ኤርትራ መጽያትኒ ዋጭ እቲ ንቡር መልስና ንግዜ ንግደፎ እዩ ንሱ ኣቦቱ እንዳሃለዋ ኣባይታ ዘሎ ኩነታት በፍላይ በወገን ምብራቕን ምዕራብን ወልቃይት ዘሎ ምንቅስቓስ ንወድ በሻሻ ናይ መጨረሽታ ደወል ኮይኑዎ ክኸውን ይኽእል እዩ እሱ ግን ንግዜ ንግደፎ ምንጪ ናቕፋ ፕረስ درجة عبدانو نتم زعتقوا نتم زخدنو وصوم رسعوا مسقانن وقينو توتام برجميرو نسيطان امينو عندو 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 نقريو اقيدو ካብዚ ቅጽላ ቢለውን ዝመስጠትኒ ጽሑፍ ካብ እዋናዊ ሓበሬታ ዝተወስደት ናባኹም ከብል
ቅልዕቲ ደብዳቤ ናብ ፕሬዝደንት ኢሳያስ አፈወርቂ ልዕሊ 80 ዓመት በዛ ገምጃ ኢትዮጵያ ወራር ጎበጣ ኣብ ልዕሊ ህዝቢ ኤርትራ ፈጺመያ እዛ ዘይዓርፍ ሸውሃትን ዘይፈገድ መሪሕነትን እትውንን ሃገር ህዝቢ ኤርትራ ካብ ወለደታት እንዳተበራረየ መኪትዋን ሃገሩ ብመስዋዕቲ ደቁን ከፊሉ ፈጢሩዋን አውሒሱዋን እዩ እዞም ህዝቢ እዚኦም ግን ከም አንበጣ እንዳተባዝሑ ህዝቢ ኤርትራ ቀሲኑ ዓመት ሰላሙን ህንጾትን ከይገብር ወትሩ ኣብ ሰንፈላል ካብ ዘንብርዎ ዓመታት ሓሊፉ ኣሎ ክቡር ፕሬዝደንት ጅግና ህዝቢ ኤርትራ ተባዓቱን ቆራጽነቱን ዓለም ዝመስከረኳ እንተኾነ ምዞም ፍልሖ ዘልኣሎም ክዋጋእን ክከላኸልን ክሳራ ስለ ዝኾነ ንዕኦም ዝዕግስ ድሕሪ ሕጂ ናባና ገጾም ቁልሕ ከም ዘይብሉ ተስፋ ዘቁርጽ ምስ መሓዙት ኤርትራ ናይ ሓባር ሽርክነት ብምግባር ወተሃደራዊ ቤዝ ክንከፍት ናይ ሓባር ልምምድን ናይ ምትሕግጋዝን ኣብ ጸጥታን ሓለዋን ክንመስረት ለበዋይ የመሓላለፍ ኣብነት ምስ ግብፂ ኣብ ዓሰብ ቤዝ ምስ ራሻ ኣብ ዳህላክ ቤዝ ምቻይና ኣብ ዓበይቲ ፕሮጀክትታት ሰላምን ረሃዋነትን ልዕሊ 80 ዓመት ዘይዕረፈ ጅግና ህዝቢ ኤርትራ ሼር ብምግባር ደገፍኩማር እዩ ምንጪ እዋናዊ ሓበሬታ ካብዚ ቀጽኢለውን ኩብራንን ተኸታተልቲ ብብዝሒ ካብቲ ናብቲ ዝቀባበል ዘሎ ቪድዮታት ኣሎ ስለምንታይ እዚ ጉዳይ ተላዒሉ ንዑ ዝምልከት መደብ ኣሎ ደጊመ ሰናይ መከተታል ምክንያቱ ብህይወት ዘለውን ዘየለውን ኣብ ብዙሕ ባእሲ እትናዩ ላዕሊ ዝብል ዘለኹ እዚኣ ንመጀመርያ ግዜ መብዛሕትኦም ክሰምዑ ኢኹም ኣብ 3 ፕሮጀክት ናይ ስድራ ስዋኣት ላዕሊ 736,000 ዶላር ተዋፂኡ 11,000 ዶላርን 400 ገለን ጥራሕ ኣታው ኮይኑ 4 እዝነይ ድዩ በሐቂ መግለጺ ኤምባሲ ሃገረ ኤርትራ ሕቡራት መንግስታት አሜሪካ ብዛዕባ ብመንግስቲ ዘይተፈቅረን ዘይተማከለን ፕሮጀክታት ምእካብ ገንዘብ ካብ ህዝቢ ጉዳይ ፕሮጀክት ዳግመ ምግራብ ኤርትራ ኣብ መፋረቅ 2024 ብዮናስ እምባዬ ብጎ ግሪን ኤርትራ ዝፍለጥ ናይ ዳግመ ምግራብ መደብ ውልቃዊ ተበግሶ ብምውሳድ ኣብ ማሕበራዊ መርበባት ጎስጓሳት ጀሚሩ እዚ መደብ ብሚኒስትር ሕርሻ ዘይጸደቀ ምዃኑ ንዝምልከቶ ኣካል ተወኪስና ምስ ፈለጥና ሚኒስትር ሕርሻ ብዛሃቡና መምርሒ መሰረት ኣብ ወርሒ ጥቅምቲ 2024 በመንገዲ ወኪል መንግስቲ ኤርትራ ኣብ ካናዳ ነቲ ዘይተማእከለ ፕሮጀክት ደው ከብሎን ዮናስ መምርሒ ተዋሂብዎ ኣብዚ ክንጽር ዘለዎ እቲ ፕሮጀክት ዘይተማእከለን ዘይተፈቅደን ኣብ ርእሱ ምዃኑ ካብ ወጻኢ ፈልስታት ናብ ሃገር ምእታው ኣዝዩ ጥንቃቅን መጽናዕትን ዝሓትት ብሚኒስትር ሕርሻ ጥራይ ክትግበር ዝግብኦ ኣዝዩ ተኣፋፊ ስራሕ ስለ ዝኾነ ብደረጃ ሃገር ልዑል ጥንቃቀ ዝሓትት ጉዳይ ምዃኑ ኣብ ግምት ከኣቱ ኣለዎ ዮናስ ነትዕማም ከበግሶን ከሎ ብመንገዲ ኤምባሲ ኤርትራ ኣቢሎ ሓሳቡ ክቅርብ ተነጊርዎ ክንሱ ዛጊት ከምኡ ዘይምግባሩ ቁኑዕ ኣይነበረን ኣብ ሰዓቱ ምስተነግረውን ደው ከብሎ ቃልኣት ይኹንሱ ነቲ ጀሚርዎ ዝነበረ ጎስጓሳት ምእካብ ገንዘብ ብጎ ፋውንድ ሚቀጽልዎ ስለዚ ድማ ኣብ ወርሒ ጉንበት 2025 ደው ከብል ምስ ኣድላይ መብርሂታቱ ብጽሑፍ ዳግማይ መምርሒ ካብ ኤምባሲ ሃገረ ኤርትራ ሕቡራት መንግስታት ኣሜሪካ ልኢኽናሉ ከም ዝበጽሑ ድማ ብዝለኣኸልና በጺሑኒ ዝብል መልሲ ኣረጋጊጽና ኣብቲ ዝለኣኽናሉ ጽሑፍ ነቲ ዘይምእኹል ዕማም በቲ ዝተዋሃቦ መምርሒ መሰረት ከካይዶ ጸንሐ መሰረት ዘይብሉ ጎስጓስ ደው ከብሎ ብጎፋውንድ ሚኣኪብዎ ዘሎ ገንዘብ ክመለስን ንህዝቢ ድማ እቲ ቁናዕ ሓበሬታ ብምሃብ ማዕረምታ ክገብርን ተሓቢርዎ ብዕለት 3 ሰነ 2025 ድማ ወኪል ቆንስላዊ ጉዳያት ኣብ ቶሮንቶ ኣብ ቤት ጽሕፈታ በኣካል ፀዊዓ ኣድላይ መብርሂ ብምሃብ ብተወሳኺ መተሓሳሰበ ኣቕሪባትሉ እዚ ኩሉ መምርሕን ሓበሬታን እንዳተዋሃቦ ክቕጽል ጸኒሑ ነቲ ምእካብ ገንዘብ ደው ኣብ ዘበለሉ ድማ ነቲ ሓቅታት ከም ዘለዎ ንህዝቢ ኣብ ክንዲ ምግላጽ ጉጉይ ሓበሬታ እንዳሃበ ኣብ ማሕበራዊ መርበባት ዘየድሊ ክትዓትን ምድንጋራትን ፈጢሩ ስለ ጸንሐ በዚ መግለጺ ክምእዘን ግድን ኮይኑ ኣሎ ብተወሳኺ እቲ ብስም ፕሮጀክት ዳግመ ምግራብ ኤርትራ ጎግሪን ኤርትራ ብጎፋውንድሚ ካብ ህዝቢ ዝተኣከበ ልዕሊ 30,000 ዶላር ብሚኒስትር ሕርሻ ኣብ ተመሳሳሊ ናይ ዳግመ ምግራብ መደብ ምእንቲ ከውዕል ናብ መንግስቲ ኤርትራ ብቐጥታ ኣታዊ ክገብሮ በዛ ኣጋጣሚ ደጊምና ንሕብር መምርሒ ኣተሓሕዛ ፕሮጀክትታት ናብ ሃገር ዝቐንዐ ፕሮጀክትታት ዝምልከት ዝስራሓሉ ዘሎ መምርሒ መንግስቲ ኤርትራ ኣብ ዝተፈላለዩ ኣጋጣሚታት ንህዝቢ ክሕብር ጸኒሑ እዩ ኣብ ወጻኢ ዝነብር ህዝብና ንሃገሩ ዝገብሮ ኣበርክቶን ወፍያታትን ብሓቂ መዳርግቲ የብሉን ህዝቢ ገንዘቡ ግዝኡ ሞይኡ ጉልበቱን ዘፍስሰሉ ፕሮጀክትታት ድማ ንሃገርን ህዝብን ዝጠቀም መትከላት ልምዓትን ማሕበራዊ ኣገልግሎትን መንግስቲ ዘይጎሲ ኣድማዓይ ለውጢ ከምጽእ ዝኽእል ክኸውን ስለ ዘለዎ ዝኾነ ውልቀ ሰብ ይኹን ጉጅለ ተበግሶ ክወስድ ኣብ ዝድለየሉ ብመንገዲ ዝምልከቶ ኤምባሲ ሓሳቡ ብምቕራብ ዝምልከቶ ኣካል ወይ ሚኒስትሪ ብወግዒ ምስ ኣፍቀደ ጥራይ ክትግበር ከም ዝግባእ ንጹር እዩ ኤምባሲታትና ዝምልከቶ ኣካል ፖሊስታት መንግስቲ ምርኩስ ገይሮም ዝወስድዎ ውሳነን ዝህብዎ መምርሒታትን ዘተግብር እምበር በተናጽል ዝኾነ ዓይነት ስጉምቲ ዝወስድ ዝተፈለየ ኣካል ከም ዘይኮነ ክንጸር ይግባእ
ህዝቢ አበርክቶ ዝገብረሉ ሙእኩል ሃገራዊ ፕሮጀክትታት በዓቢኡ ድማ ህዝቢ አመደባት ልምዓትን ምምዕባል ማሕበራዊ አገልግሎት ሃገርና አድማዓይ ለውጢ ከምጽእ ዝኽእል ፕሮጀክትታት ተለልዩ አወጻኢን ንዝምልከቶ ከባቢታት ተዋሂቡ ስለዘሎ ኩሉ ዜጋ ነዞም ፕሮጀክትታት ብጥሙር ንምዕዋት ክሰርሕ ተጽቢት ይግበረሉ ብተበጉሶ ህዝቢ ንጥዕና ዝምልከት ፕሮጀክት ንአሜሪካ ካናዳን አውስትራሊያን ንትምህርቲ ዝምልከት ፕሮጀክት ድማ ንሃገራት ኤውሮጳ ተዋሂቡ በአድማዓይ ተሳትፎ ህዝቢ ኣብ መስርሕ ገስጋስ ይርከብ አወጻኢ ዝነብሩ ኤርትራውያን ድማ ኣብዚ ንምዕባል ማሕበራዊ አገልግሎት ዝምልከት ፕሮጀክትታት አድማዓይ ለውጢ ንምምጻእ ኣብ ዘካይድዎ ናይ ወፍያን ምትሕግጋዝን ሃገራዊ ዕዮ ኣዝዩ ዕዙዝ አበርክቶ ኣብ ምግባር ተጸሚዶም ምህላዎም ዝሕብን ልዑል ምስጋናን ዝግብኦን ተግባር እዩ መደምደምታ ነዚ ብተደጋጋሚ ዝረአ ዘሎ ካብ መምርሒ ወጻኢ ዝኾነ ዘይተማእከለን ዘይተፈቅደን ፕሮጀክትታት ንምውጋድ ዝባኽን ዘሎ ገንዘብ ህዝቢ ንምድሓን ዝኾነ ኤርትራዊ ገንዘቡ ቅድሚ ምውፋይ እቲ ፕሮጀክት ብዝምልከቶ ኣካል መንግስቲ ዝተፈቅደ ምዃኑን ዘይምዃኑን ኣብቲ ዝነብረሉ ሃገር ዝርከብ ኤምባሲ ብምውካስ ቁናዕ ሓበሬታ ክረክብ ይግባእ بتوسخي زقرب لبوا نتيجة حبن لكسن لوهاتن هزبنا زقبو خبري زي هبه زي تماكلن زي تفقدن مقصصارن حتى تنتن مع الله جنزب زي بلو بروجكتات جنزب هزبي نخونتو خيباخن هزبنا بعلو لعل تنقاق خجبر بترقاقامي كنحبر كم تصنحنا زذكر كوينو حجون دقيمنا نزغاخر مفقادن ممكالن بروجكتات بزملكتنا بإمباستاتنا زقربني إمباستات كان منغستي استنصل أكال غيركا زقرب مسرت زي بلو كستات كرم زغبو غدايو إمباستاتنا زهبو ممرحيتات بعلاتن إمباستات زودو غداي كم زي كونه كم أكال وكلتن منغستن متن زملكوت أكال منغستين زهبو وسانتاتن ممرحيتاتن متحللافن متكبارن مكتتالن قند سرحن مخانو مردا أقداسيو عوتنا حفاش إمباسي هاجر إرترا حبرات منغستات أمريكا 24 سنة 2025 كبراتن كبران انتقاتاتلتي كساب بخالق فيديو زملسكم تطعمو سسناي تطعمو دقريمي نعصبات ودقت وهدقن يتناغراو خبرات زل ألماو زخرن سماعاتاتنا وترو عوتنا عفاش فلفل تي في